ፍልጠት ንዝስዕቡ፣ ሕሉፍናዮ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ርሑስ በዓል፣ ርሑስ በዓል። ኣቱም ሓያል ወኒ ምስክረይ፣ ኣይትማል መተዓቢተይ፣ ኣብ ኩሎም ዝያዳ ሓሳባተይ፣ ከመይ ይኮን ኣሎ መጋድልተይ? ኣቱም ሓያል ወኒ ምስክረይ፣ ኣይትማል መተዓቢተይ፣ ኣብ ኩሎም ዝያዳ ሓሳባተይ፣ ከመይ ይኮን ኣሎ መጋድልተይ? መጋድልተይ ኔርካ፣ መጣቕስቲ ጎነይ፣ ማሕለኻ ከይርዝን ኣሎ ናብ ዝባነይ። ኣሕልፊ ኾደና፣ ዛሕልፎ ቦቆልና፣ ሓደ እዩ ልብና፣ ሓደ እዩ ሓሳብና። ሰንሰለት፣ ሰንሰለት፣ ሰንሰለት እየ፣ ማዕለኻ ድኽል ሕላገት እየ፣ ከቓልየሉ ብዓቕመይ፣ ክሕግዞ ብዓቕመይ፣ ንዓኻ እንዴ ኮኾባይ ንዓኻ። ሰንሰለት፣ ሰንሰለት፣ ሰንሰለት እየ፣ ማዕለኻ ድኽል ሕላገት እየ፣ ከቓልየሉ ብዓቕመይ፣ ክሕግዞ ብዓቕመይ፣ ንዓኻ እንዴ ኮኾባይ ንዓኻ። ንዓኻ እንዴ ኮኾባይ ንዓኻ። ንዓኻ እንዴ ፈለጊ ንዓኺ። ንዓኻ እንዴ ኮኾባይ ንዓኻ። ወሸለ፣ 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 ወሸለ። ኣነ ተዘይ ሞይተ ምሳኻ ምቕራበይ፣ ምሳኻ ምቕራበይ። ወሸለ፣ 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 ወሸለ። ኣነ ተዘይ ሞይተ ምሳኻ ምቕራበይ፣ ምሳኻ ምቕራበይ። ዕንጨቲ ሓበነይ፣ ዕንጨቲ ሓበነይ፣ ዕንጨቲ ሓበነይ። ኣነ ተዘይ ሞይተ ምሳኻ ምቕራበይ፣ ምሳኻ ምቕራበይ። ወሸለ፣ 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 ወሸለ። ኣነ ተዘይ ሞይተ ምሳኻ ምቕራበይ፣ ምሳኻ ምቕራበይ። ሰላም ዝኸበርኩም ተኸታተልቲ፣ ከመይ ቀኒኹም? ኣብ ዝሓለፈ እዋን ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ናቕፋ ኮይና ንፍንዎ ዝነበርና ውድድር ታሪኻዊ ፍልጠት ቡያ ክትከታተሉ ቀኒኹም። ሕጂ ድማ ከም ናቱ መቐጸልታ ኣብ ተመሳሳሊ ቦታ ንርከብ ኣለና። ተወዳደርቲ ናብ መድረኽ ክጽውዕ እየ። እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝፍኖ ውድድር ታሪኻዊ ፍልጠት ቡያ እዩ። ሕራይ ተወዳደርቲ፣ ካብ ንኡስ ዞባ ሽዕብ ዓብዱረዛቕ ዑስማን። ካልኣይ ተወዳዳሪ ሙሳ ኣሕመድ ካብ ንኡስ ዞባ ፎሮ። ሳልሳይ ተወዳዳሪ ዓብዱራሕማን መሓሙድ ካብ ንኡስ ዞባ ኣፍዓበት። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ሕራይ ዓብዱረዛቕ፣ ምስ ስምካ ኣላልየና፣ ካበይ ኢኻ መጺኻ? ዓብዱረዛቕ ዑስማን መሓመድ እበሃል፣ ካብ ንኡስ ዞባ ሽዕብ፣ ኣብኡ ኣብ ሕክምና ላቦራቶሪ ዝሰርሕ ማለት እዩ። ላቦራቶሪ? ኣዎ። ላቦራቶሪ ሳይንቲስት ኢኻ ማለት እዩ? Of course. ኦ፣ ጽቡቕ። ግርም። ሕራይ፣ ቀዳመይቲ ሕቶኻ፣ መንግስቲ ኤርትራ መጀመርታ ኣብ 1991፣ ስዒቡ ድማ ብ1995 ዝኣወጆ ሃገራዊ ኣገልግሎት ካብ ቀንዲ ዕላማታቱ ዘርዝር። ህላዌን ቀጻልነትን ነጻን ልኡላውነትን ሃገር ምውሓስ፣ ህዝባዊ ሰረት ዘለዎ ድልዱል ሓይሊ ምክልካል ምቋም፣ ካሊእ ሓድነት ኣብ ሃገራውነት ምኹስካስ፣ ትሕቲ ሃገራዊ ስምዒታት ብምጥፋእ ህዝቢ፣ ትሕቲ ሃገራዊ ስምዒታት ብምጥፋእ ህዝባ ጽቡቕ ኢኻ ዘላ። ህዝቢ ከም ዝድልድል ምግባር ማለት። ጽቡቕ። ዳሞ ቀጽል። ኣብ ቃልሲ ዝተሃንጸ ዝኸስከሰ ባህልን ክብርታትን ህዝቢ ኤርትራ ናብ ምዕቃብን ናብ ተረካቢ ወለዶ ምሕላፍ ምውርራስ። ሙሉእ ነጥቢ። ተዓወት፣ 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 ተዓወት። ሙሉእ ነጥቢ። እታ ሕቶ፣ መንግስቲ ኤርትራ መጀመርታ ኣብ 1991፣ ስዒቡ ድማ ብ1995 ዝኣወጆ ሃገራዊ ኣገልግሎት ካብ ቀንዲ ዕላማታቱ ሰለስተ ዘርዝር እያ ትብል ነይራ። መልሲ፣ ህላወን ቀጻልነትን ናጻን ልኡላዊትን ሃገር ንምውሓስ ዘኽእል ህዝባዊ ሰረት ዘለዎ ድልዱል ሓይሊ ምክልኻል ምቋም። ኣብ እዋን ሓርነታዊ ቃልሲ ህዝቢ ኤርትራ ዝኾስኮሶ ባህልን ክብርታትን ዓቂብካ ንተረካቢ ወለዶ ምውራስ። ኣብ መንእሰያት ሃገራዊ ሓድነትን ውህደትን ምኹስኳስ፣ ንህንጸት ሃገር ዝበቅዕ ፈታዊ ስራሕን ብዲስፕሊን ዝተሃንጸን ሓድሽ ትውልዲ ምፍራይ። ዕቑር ሃብቲ ሃገር ዝኾነ ህዝብና ብዝተወደበን ዝሰልጠነን መገዲ ኣብ ልምዓታዊ ስራሓት ኣውፊርካ ቁጠባ ሃገር ምምዕባልን ምሕያልን። ሓድነት ኣብ ሃገራውነት እናኾስኮስካ ትሕቲ ሃገራዊ ስምዒታት ብምጥፋእ ውህደት ህዝብና ከም ዝድልድል ምግባር። ኣብ መሰልጠኒ ማእከላት ተሳተፍቲ ውዱብ ሃገራዊ ታዕሊም ቀጻሊ ልምምዳት ብምሃብ ሞያዊ ክእለትን ኣካላዊ ብቕዓትን ከም ዝጠሪ ምግባር ይብል። ናብ ዝቕጽል ተወዳዳሪ ሙሳ ኣሕመድ። የስ። ካብ ንኡስ ዞባ ፎሮ። የስ። ከመይ ኣላ ንኡስ ዞባ ፎሮ? ጽቡቕ ኣላ። እስኪ ብዛዕባ ንኡስ ዞባ ፎሮ ገለ በለና። ንኡስ ዞባ ፎሮ ሓንቲ ካብተን 10 ንኡሳን ዞባታት ንኡስ ዞባ ሰሜናዊ ቀይሕ ባሕሪ ኮይና፣ ብ15 ምምሕዳራት ከባቢ ዝቖመት እያ። ሰፊሕ ጎላጎል ኣለዋ፣ ብኣኽራናት ከኣ ዝተኸበት እያ ማለት እዩ። ኦኬ። ነዋሕቲ ወሓይዝ ካብ ከበሳ ዝመጽእ እውን ኣለዋ። ነቶም ወሓይዝ ሕጂ ብመስኖኣዊ ሕርሻ ጠቒምኩም ገለ ተፍርዩሎም ዲኹም? ገና መንግስቲ ዲጋ ይሰርሓልናን ኣሎ እምበር፣ ካብኡ መደብ ክህሉ እዩ። ንስኹም ከ ተበግሶ ትወስዱ ኣለኹም ዶ ዲጋ ንክስራሕ? ኣሎ፣ እወ። ተበግሶ ይውሰድ ኣሎ። ብመንግስቲ እንተተሓጊዝና ከዓ ዝያዳ ኣድማዒ ክኸውን እዩ። ክሕግዝ እዩ። ንስኹም ተተበጊስኩም፣ መንግስቲ ኣብ ዝተበገሰ ንምምጻእ ጸገም የብሉን። ክንደይ ዙርያ ኢኻ? 22። 22 ዙርያ? የስ። ኦ፣ ሕራይ። እሞ እዚ ወራራት ናይ ወያነ ምስ ምሉእ ልብኻ ኢኻ ነይርካ ማለት እዩ። ማለት ዝክሮ ኢኻ? እወ፣ ይዝክሮ እየ። ሓምሻይ ክፍሊ ይመሃር ነይረ፣ ሳልሳይ ወራር ክኸውን ከሎ። ሓምሻይ ትመሃር ነይርካ? ኦ፣ ጽቡቕ። ሕራይ። ናብ ሕቶና ክንኣቱ። ሕራይ። ሕራይ፣ ኣስተውዕል። ናይቶም ብ28 ነሓሰ 1998 መንግስቲ ኤርትራ ብሰብኣዊ ኣተሓሕዛ ኣብ ርእሲ ምክንኻን፣ ከም መርኣያ ሰናይ ድሌቱን ንሰላም ዘለዎ ቅሩብነትን ብናጻ ለቒቑ ናብ ዓዶም ዘፋነዎም ምሩኻት ስርዓት ኢትዮጵያ ብዝሖም ክንደይ ነይሩ? 71። ተዓወት! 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 71 ምሩኻት ኲናት ኣብ ቀዳማይ መዓልታት ናይ ቀዳማይ ወራር ዝተማረኹ 71 ምሩኻት። ምሉእ መልሲ ረኺብካ ኣለኻ። እታ ሕቶ፣ ናይቶም ብ28 ነሓሰ 1998 መንግስቲ ኤርትራ ብሰብኣዊ ኣተሓሕዛ ኣብ ርእሲ ምክንኻን፣ ከም መርኣያ ሰናይ ድሌቱን ንሰላም ዘለዎ ቅሩብነትን ብናጻ ለቒቑ ናብ ዓዶም ዘፋነዎም ምሩኻት ስርዓት ኢትዮጵያ ብዝሖም ክንደይ ነይሩ እያ ትብል። መልሲ፣ 71 ምሩኻት ወተሃደራት ስርዓት ኢትዮጵያ። ምሉእ መልሲ ረኺብካ ኣለኻ። ዓብዱራሕማን ማሕሙድ። መርሓባ። ከመይ ኣላ? ቤላ። ኣፍዓበት። ጽቡቕ ኣላ። እስከ ብዛዕባ ንኡስ ዞባ ኣፍዓበት ገለ በለና። ንኡስ ዞባ ኣፍዓበት ደኣ ሓንቲ ካብ ንኡሳን ዞባታት ሰሜናዊ ቀይ ባሕሪ ኮይና፣ እዋ። ኣብ ግዜ ብረታዊ ቃልሲ 88 ማለት እዩ፣ ናደው ዝፈሸለላ እያ ማለት እዩ። ካብ ከባቢ ናቕፋ ጀሚርካ ናብኡ ኩሉ ኤርትራዊ ዝፈልጦ እዩ ማለት እዩ። እዋ። ካሊእ ኣፍዓበት ትብል ሽም ኣነ ዝሰማዕክዋ ማለት እዩ። እቲ ሑጻ ርኢኹሞ ኣለኹም ናይ ኣፍዓበት፣ እቲ ሑጻ ጽቡቕ እዩ ማለት እዩ። እዋ። ሕጅስ ሓደ ሰብ ነይሩስ ማራ እቲ ሑጻ ማራ ጸቢቑ ርእይዎስ እንታይ ኢሉ? ኣፍዓቤት ትባል ከኣ ነይራ ጽብቕቲ ቆልዓ። እንታይ ደኣ እዚ ሑጻ? ጽብቕቲ ነይራ ጓል። ጓል? ጓል ሄዋን። ጽቡቕ። እንታይ ደኣ እዚ ሑጻ ኣፍዓቤት ዝመስል ገለ ኢሉ። ብኸምኡ ኣፍዓቤት ተባሂላ ማለት። ብኸምኡ ኣፍዓቤት ተባሂላ። ኣፍዓቤት ጽብቕቲ ጎርዞ እያ ትመስል። እስከ ጣቕዒት። ጸላኡ ንሱ ዝፈለጠ ስለ ዝኾነ እዩ ካብ ኣፍዓበት ክወጽእ ብፍጹም ዘይደለ። ሕራይ፣ ብጣዕሚ ጽቡቕ። ወራራት ኣርኪብካሉ ዲኻ? ሽዑ ዳ ቀዳማይ ክፍሊ ከማን ኣይጀመርኩን ነይረ። ቀዳማይ ክፍሊ ከማን ኣይጀመርካን ነይርካ? ብታሪኽ ግን ትፈልጦ ኢኻ? ቁሩብ ዓቕመይ። ቁሩብ። ሓዚ በል። ኣብ ሳልሳይ ወራር ስርዓት ኢትዮጵያ ኣዕጽምቲ ጀጋኑ ካብ መቓብር ፍሒሩ ከም ዘውጽአ ይዝከር። እዚ ኣረሜናዊ ተግባር ዝተፈጸመለን መቓብር ሓርበኛታት ኣስማተን ብምጥቃስ ኣብ ኣየናይ ንኡሳን ዞባታትን ዞባታትን ከም ዝርከባ ጥቐስ። ኣብ ንኡሳን ዞባታት ሸምበቆን ላዕላይ ጋሽን ኮይነን ኣብ ሸምበቆን ተኮምብያን እዩ ነይሩ ማለት እዩ። ዞባ ኸ? ዞባ ጋሽ በርካ። ዞባ ጋሽ በርካ። ተዓወት፣ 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 ተዓወት። ምሉእ መልሲ ረኺብካ ኣለኻ። ምሉእ መልሲ ረኺብካ ኣለኻ። ስርዓት ኢትዮጵያ ከም መርኣያ ናይቲ እከይ ተግባራቱ መቓብር ሓርበኛታት ብምፍሓር ኣብ ሳልሳይ ወራር ካብ ዝገበሮ ኣረሜናዊ ተግባራት ኢና ክንርኢ ጸኒሕና። እቲ ሕቶ፣ ኣብ ሳልሳይ ወራር ስርዓት ኢትዮጵያ ኣዕጽምቲ ጀጋኑ ካብ መቓብር ፍሒሩ ከም ዘውጽአ ይዝከር። እዚ ኣረሜናዊ ተግባር ዝተፈጸመለን መቓብር ሓርበኛታት ኣስማተን ብምጥቃስ ኣበየናይ ዞባታትን ንኡሳን ዞባታትን ከም ዝርከባ ጥቐስ እያ ትብል ነይራ። መልሲ ድማ ሻምብቆን ተኾምብያን ኣብ ዞባ ጋሽ ባርካ፣ ንኡሳን ዞባታት ሻምብቆን ላዕላይ ጋሽን እዩ ነይሩ። ሙሉእ መልሲ ረኺብካ ኣለኻ። ዓብዱረዛቕ፣ ነኺስካ ኢኻ ዘለኻ ሎሚ። ኣለኹ። ላቦራቶሪ ሳይንስ ቀንዲ ስራሕኹም እንታይ እዩ? ኬሚካላት። ምስ ኬሚካላት ምውዓል። ምስ ኬሚካላት ምውዓል። ከመይ ኢኹም? ከመይ ተዕልሉ ገለ ምሳኦም? ከመይ? ብፍላይ ምስ ትፈትዎ ኬሚካል ኣለካ ድዩ? ምስ በዓል ፓራሳይት፣ ምስ በዓል ባክቴርያ፣ ምስ በዓል ቫይረስ እዩ ምውዓል። ካብኦም ትፈትዎ ሲ ኣለካ ድዩ? ኣሎ፣ ሕጂ ሓደ ጋርዲያ ዝበሃል ፓራሳይት ኣሎ። ንሱ ፈትዎ እዩ። ንምንታይ? ብቐሊል ትረኽቦ። ኦኬ። ብቐሊሉ ኢኻ ትረኽቦ። ብቐሊሉ ዘይርከብ ከ ኣሎ ድዩ? ላላ፣ ኩሉ ሓደ እዩ፣ ግን ካብኡ ናብኡ ጋርዲያስ ብቐሊል ትረኽቦ። ኦኬ። ሕራይ በል። ምትእትታው ሕብረት ሶቭየትን ተሓባበርታን ኣንጻር ሰውራ ኤርትራ ብስርዓት ኢትዮጵያ ኣብ ዝካየድ ዝነበረ ወራራት ዝፈጠሮ ሳዕቤናት ወይ ከኣ ለውጥታት። ሀ፣ ዝተናውሐ ኹናት። ለ፣ ምዝላቕ። ሐ፣ ማዕበል ወራራት ስርዓት ኢትዮጵያ። መ፣ ኩሉ መልሲ። መ፣ ኩሉ መልሲ። መ፣ ኩሉ መልሲ። ተዓወት፣ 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 ተዓወት። እስኪ ብዛዕባ ዝጸንሐ ገለ ክትብል ትኽእል ዶ? እዋ። ግዜ ምዝላቕ፣ ሕጂ ኣብ ግዜ ምዝላቕ ካብ መፋርቅ 1978 ክሳብ ጥሪ 1979 ኣብ ዝነበረ ስትራቴጂካዊ ምዝላቕ ኣብኡ ሕጂ ኣብ ምክልኻል፣ ኣብ ጽረ መጥቃዕቲ፣ ከምኡውን ኣብ ደባይ፣ እዚ ቅዲ ኲናት ነይሩ። እሱ ኣብ ሃንደሳዊ ስርሓት፣ ከምኡውን ኣብ ዜናዊ ፕሮፓጋንዳዊ እናገበረ ህዝባዊ ግንባር ክስታይ ይገብር ነይሩ ማለት እዩ። ስርዓት ደርግ ኣብቲ እዋንቲ ብብዙሓት ሓይልታት ተደጊፉ ንሰውራ ኤርትራ ንሓንሳብን ንሓዋሩን ንምጥፋእ ተዓጢቑሉ ዝነበረ እዋናት እዩ ነይሩ። ጽቡቕ። ሕራይ። ናብ ካልኣይ ተወዳዳሪ ክንቅጽል ኢና። ሙሳ ኣሕመድ። የስ። ሕራይ፣ ሕቶኻ ከም ዝስዕብ ይመስል። ኣስተውዕል። ህዝባዊ ግንባር ቅድሚ ስርሒት ፈንቅል ምክያዱ ኣብ መሬት ኦሮሞ ማለት ኦሳሳ በርቃዊ መጥቃዕቲ ዝፈጸመሉ እዋን መዓስ ወርሕን ዓመተ ምሕረትን ነይሩ? ጥቐስ እያ ትብል። ምርጫ ኣለካ። ሀ፣ ጥሪ 1990፣ ለ፣ ለካቲት 1991፣ ሐ፣ ታሕሳስ 1989፣ መ፣ መጋቢት 1998። ሀ፣ ጥሪ 1990። ተዓወት! ሀ፣ 1990። ህዝባዊ ግንባር ቅድሚ ስርሒት ፈንቅል ምክያዱ ኣብ መሬት ኦሮሞ ማለት ኦሳሳ በርቃዊ መጥቃዕቲ ዝፈጸመሉ እዋን መዓስ ወርሕን ዓመተ ምሕረትን ነይሩ? ሀ፣ ጥሪ 1990፣ ለ፣ ለካቲት 1991፣ ሐ ታሕሳስ 1989፣ መ መጋቢት 1990፣ መልሲ ሀ ጥሪ 1990 ይብል ማለት እዩ። ስለምንታይ እዩ ናብ ኣሶሳ ከይዱ? ዝኾነ መብርሂ ክትበና ትኽእል ዶ? እወ፣ ኣሶሳ ምኻዳ እታ ዝኸደት ኦጦሎኒ ወይ በርጌድ እንዳ 70 እንድያ ነይራ። ኣቓልቦ ናይ ደርጊሲ ናይ ጸላኢ ናብቲ ኩናት ናይ ፈንቅል ክካየድ ቅርብ ስለ ዝነበረ፣ ኣድህብኡ ናብ ኢትዮጵያ ዝኸደ ሰራዊት ንምግባር ይመስለኒ ኣነ ከም ዝገብሮ። ነድምቃ ባሞታ ጣቕዒት። ሕራይ፣ ናብ ዝቕጽል ተወዳዳሪ ዓብዱራሕማን ማሕሙድ። የስ። ዓብደ፣ እንታይ ኢኻ ትሰርሕ? መምህር። መምህር። ኣበይ? ብንኡስ ዞባ ኣፍዓበት፣ ከባቢ ቀላማት ማለት እዩ። ከባቢ ቀላመት። እሞ ከመይ ኣሎ ትምህርቲ ኣብቲ ንኡስ ዞባ? ደሓን እዩ። ኣብታ ትሰርሓላ ዘለኻ ቤት ትምህርቲ ኸ? ደሓን እዩ ዘሎ። ሕራይ። ካልኣይ ሕቶ ኸኣ፣ ኣብ እዋን ስትራቴጂያዊ ምዝላቕን ድሕሪኡን ስርዓት ኢትዮጵያ ኣብ ልዕሊ ሰውራ ኤርትራ ክንደይ ተኸታተልቲ ወራራት ኣካይዱ? ሀ ትሽዓተ፣ ለ ሸውዓተ፣ ሐ ሓሙሽተ፣ መ ሸሞንተ። መ ሸሞንተ። መ ሸሞንተ። ተዓወት፣ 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 ተዓወት። ምሉእ መልሲ። ኣብ እዋን ስትራቴጂያዊ ምዝላቕን ድሕሪኡን ስርዓት ኢትዮጵያ ኣብ ልዕሊ ሰውራ ኤርትራ ክንደይ ተኸታተልቲ ወራራት ኣካይዱ? ሀ ትሽዓተ፣ ለ ሸውዓተ፣ ሐ ሓሙሽተ፣ መ ሸሞንተ። መልሲ መ ሸሞንተ። እዚ ብሃገራዊ ማሕበር መንእሰያት ተምሃሮን ኤርትራ ዝዳሎ ታሪኻዊ ውድድር ታሪኻዊ ፍልጠት ቡያ እዩ። ድሕሪ ቁሩብ ደቃይቕ ክንምለሰኩም ኢና። ምሳና ጽናሕ። ሕራይ ክቡራት ተኸታተልቲ፣ ተመሊስና ኣለና። ዓብዱረዛቕ፣ ከመይ ኣለኻ? ቤላ። ጽቡቕ ኣለና ክሳብ ሕጂ። በርቲዑ ኣሎ ድዩ ሕቶታት? ደሓን እዩ። ደሓን እዩ? ኣዎ። ዋላ ቀሊል? ቀሊል። ደሓን እዩ። ንስኻ ዶ ትሕይል ዋላ እዚ ሕቶታት? ዳርጋ ሓደ ኢና ዘለና። ዳርጋ ሓደ ኢኹም ዘለኹም። እሞ ሳልሳይ ሕቶ ኢና ንኸይድ ዘለና። ግንባር ናቕፋ ክለዓል እንከሎ ብቐረባ ዝዝከር፣ ኣብ መጥቃዕቲ ምድምሳስ ናደው እዝ ድማ ኣዛዚ ክፍለ ሰራዊት 61 ዝነበረን ብዕለት 22 መጋቢት 1988 ብጅግንነት ዝተሰውአ ኣብነታዊ መራሒ ህዝባዊ ግንባር መን ይበሃል? ስዉእ ተጋዳላይ ዓሊ እብርሂም። ስዉእ ተጋዳላይ ዓሊ እብርሂም። ምሉእ መልሲ። ምሉእ መልሲ። ሕራይ፣ ንቐጽል ኣለና። ኣብ ሙሳ ኣሕመድ ካብ ንኡስ ዞባ ፎሮ። ታባታት ግንባር ናቕፋ በጺሕካዮም ትፈልጥ ዲኻ? በጺሐዮም ሓደ ግዜ። በጺሕካዮም ኢኻ። ኣየናይ ታባ ኢኻ ዝያዳ ታሪኹስ ኣየናይ ይመስጠካ? ታባ ፍረወይኒ። ሕራይ፣ ብጣዕሚ ጽቡቕ። ሓዝ በል። እቲ ኣብ ቀወምቲ ግንባራት ናቕፋን ሰሜናዊ ምብራቕ ሳሕልን ዝርከብ ንዝኽሪ ሰማእታት ደቂ ኣንስትዮ ዝገልጽ ዕርድታት እንታይ ይበሃል? ታባ ፍረወይኒ። ሙሉእ ነጥቢ። ተዓወት፣ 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 ተዓወት። እቲ ኣብ ቀወምቲ ግንባራት ናቕፋን ሰሜናዊ ምብራቕ ሳሕልን ዝርከብ ንዝኽሪ ሰማእታት ደቂ ኣንስትዮ ዝገልጽ ዕርድታት እንታይ ይበሃል? መልሲ፣ ታባ ፍረወይኒ። ናብ ራብዓይ ዙርያ ሕቶታት ንኸይድ ኣለና። ዓብዱራሕማን ማሕሙድ። ኣቤት። ኣለኻ ዶ? ኣለኹ። ግርም። ሕቶኻ፣ ፍሉይነት ሻዱሻይ ወራር ካብቶም ቅድሚኡን ድሕሪኡን ዝነበሩ ወራራት ክልተ ዘርዝር። ፍሉይነት ሻድሻይ ወራር። ሓደ ናይ ደገ ሓይልታት ነይሮም፣ ከም በዓል ሶቭየት ማለት እዩ። ፍልይ ደብሎ ካብቲ ካልኦት። ካሊእ መርዛን ቀመማዊ ጋዛት ይጥቀሙ ነይሮም። እዚ ወራር እዚ ወይ ሻድሻይ ወራር ማለት እዩ፣ ናይ 2 ዓመት መመላእታ ምድላዋት ዝገበረሉ ነይሩ ማለት እዩ። ፍልይ ደብሎ ካብቶም ካልኦት ወራራት ከምዚኣ ትመስለኒ። ሙሉእ መልሲ! ሙሉእ መልሲ ረኺብካ ኣለኻ ዓብዱራሕማን ማሕሙድ። ፍሉይነት ሻድሻይ ወራር ካብቶም ቅድሚኡን ድሕሪኡን ዝነበሩ ወራራት ክልተ ዘርዝር። 2 ዓመት ዝወሰደ ጽዑቕ ፕሮፓጋንዳዊ ምድላዋት ስለ ዝነበሮ ሓደ፣ ካልኣይ ፍሉይ ምትእትታውን ሓገዝን ናይ ደገ ሓይልታት ብምንባሩ፣ ሳልሳይ ብስርዓት ኢትዮጵያ ምጥቃም መርዛም ጋዛት ስለ ዝነበረን ካብቶም ብቕድሚኡን ብድሕሪኡን ዝነበሩ ወራራት ፍልይ ዝበለ ይገብሮ ማለት እዩ። ናብ ራብዓይ ሕቶና ኢና ንኸይድ ዘለና። እምቢ ኢኹም ኢልኩም ንምፍልላይ። ከምዚ ተጋደልቲ ኣብ ናቕፋ ዓሪዶም እምቢ ኣይንሰዓርን ዝበልዎ፣ ንስኻትኩም ከኣ ከምኡ። እታ ቦታ ባዕላ ዝጸንዓት እያ። እታ ቦታ ንባዕላ ዝጸንዓት እያ። ኣይትሰደካ። ንኺድ በልና ብሕቶ። ሃገራዊ ኣገልግሎታ ከይወደአት ወራር ስርዓት ኢትዮጵያ ዘርከባ ዙርያ ሃገራዊ ኣገልግሎት ኣየነይቲ ዙርያ እያ? ሀ ሓምሻይ ዙርያ፣ ለ ሻዱሻይ ዙርያ፣ ሐ ሻውዓይ ዙርያ፣ መ ሻምናይ ዙርያ። ሻብዓይ ዙርያ። ሻውዓይ ዙርያ። ሃገራዊ ኣገልግሎታ ከይወደአት ወራር ስርዓት ኢትዮጵያ ዘርከባ ዙርያ ሃገራዊ ኣገልግሎት ኣየነይቲ ዙርያ እያ? ሀ ሓምሻይ ዙርያ፣ ለ ሻዱሻይ ዙርያ፣ ሐ ሻብዓይ ዙርያ፣ መ ሻሙናይ ዙርያ። መልሲ ሀ ሓሙሻይ ዙርያ። ሕራይ ሙሳ ኣሕመድ፣ ሕራይ። እዛ ሕቶ መጺኣትካ ነይራ ተትኸውን? ምመለስኩዋ ነይረ። ምመለስካያ ነይርካ። ሕራይ። ወናብ ራብዓይ ሕቶና ክንቅጽል። ድምፂ ወያነ ትግራይ ዝተሰምየ ፈነወ ብመደበር ረድዮ ድምፂ ሓፋሽ ፈነውኡ መኣስ ጀሚሩ? ምርጫ ኣለካ፣ ርግእ በል። ሀ ግንቦት 1979፣ ለ መጋቢት 1979፣ ሐ ሚያዝያ 1979፣ መ ሰነ 1979። ዘረባ። ንሪኢ ኣለና። ጽቡቕ። ለ መጋቢት 1979። ኣይተመለሰትን፣ ኣይተመለሰትን። ድምፂ ወያነ ትግራይ ዝተሰምየ ፈነወ ብመደበር ረድዮ ድምፂ ሓፋሽ ፈነውኡ መኣስ ጀሚሩ? ሀ ግንቦት 1979፣ ለ መጋቢት 1979፣ ሐ ሚያዝያ 1979፣ መ ሰነ 1979። እታ መልሲ ሐ ሚያዝያ 1979 እዩ ነይሩ። ከም ዝፍለጥ ስርዓት ኢትዮጵያ ድምፂ ሓፋሽ እናተጠቐመ እንከሎ፣ ዋላ ንህዝባዊ ግንባር በቲ ናቱ ረድዮ ገይሩ እንታይ እዩ ዝገብር ነይሩ? የጸልም፣ ይጸርፍ፣ ይነቅፍ ከኣ በቲ ረድዮ ኣቢሉ። በዚ ኣጋጣሚ ንእግረ መንገድና ድምፂ ሓፋሽ መዓስ እያ ጀሚራ? 1 ጥሪ 1979። 1 ጥሪ 1979። ኣብ ዝተወሰነ ኣዋርሕ ከኣ ንፈነወ ነቲ ዝነበረ ናይ ኢትዮጵያ ምንቅስቓስ ተፈቒዱሉ ማለት እዩ። ሕራይ። መምህር ዓብዱራሕማን። መርሓባ። እንኳዕ ተጋገዩ ዶ ዋላ ክጋገዩ ነበሮም? ዋ፣ እንታይ ገይሮም? እንታይ ገይሮም? እሞ ንስኻ ኸ ከመይ እዩ መደብካ? ክዕወተላ እየ፣ እንሻላ። ክሰዓር ኢሉ ዝምድብ ሰብሲ የለን። የለን፣ እዋ። ሕራይ፣ ሓዝ በል። ቀዳማይ ተበግሶ ሰላም ኣብ ኲናት ኢትዮ ኤርትራ ዝወሰዳ ኣሜሪካን ሩዋንዳን ናይ ኣሳላጥነት ተራ ብምጽዋት ካብ ዘቕርብኦ ሓሳባት ዘይኮነ ፈሊኻ ኣውጽእ። ሀ፣ ኩሉ ተጻብኦ ብቕጽበት ደው ክብል። ለ፣ ክልቲኤን ሃገራት መግዛእዳዊ ዶብ ክቕበላ፣ ብኡ መሰረት ድማ ምምልካት ዶብ ኣብ ባይታ ክትግበር። ሐ፣ ክሳብ ዶባት ዝምልከት ናይ ክልቲኡ ሰራዊት ካብቲ ዘሰሓሕብ ቦታ ክርሕቕ። መ፣ ኣብ ባድመ ዝነበረ ምምሕዳር መንግስቲ ኢትዮጵያ ክሳብ ዶባት ዝንጸር ኣብ ዘለዎ ክጸንሕ። ረ፣ ኩሉ መልሲ። ሕቶ። ሕቶ፣ ቀዳማይ ተበግሶ ሰላም ኣብ ኲናት ኢትዮ ኤርትራ ዝወሰዳ ኣሜሪካን ሩዋንዳን ናይ ኣሳላጥነት ተራ ብምጽዋት ካብ ዘቕርብኦ ሓሳባት ዘይኮነ ፈሊኻ ኣውጽእ። ኣሜሪካን ሩዋንዳን ኣብቲ እዋንቲ ከም ዝፍለጥ ተበግሶ ወሲደን ነይረን እየን። ነቲ ተበግሶ እቲ ክወስዳ እንከለዋ ዘቐመጥኦ ለውጢ እንታይ፣ ዘቐመጥኦ ጠለባት እንታይ እዩ ዝመስል ነይሩ እዩ? ዘይኮነ ፈሊኻ ኣውጽእ። ዘይኮነ ተውጽእ እንድያ እታ ሕቶ? መ። መ። ኩሉ መልሲ። ቀዳማይ ተበግሶ ሰላም ኣብ ኲናት ኢትዮ ኤርትራ ዝወሰዳ ኣሜሪካን ሩዋንዳን ናይ ኣሳላጥነት ተራ ብምጽዋት ካብ ዘቕርብኦ ሓሳባት ዘይኮነ ፈሊኻ ኣውጽእ። ሀ፣ ኩሉ ተጻብኦ ብቕጽበት ደው ክብል። ለ፣ ክልቲኤን ሃገራት መግዛእታዊ ዶብ ክቕበላ፣ ብኡ መሰረት ድማ ምምልካት ዶብ ኣብ ባይታ ክትግበር። ሐ፣ ክሳብ ዶባት ዝምልከት ናይ ክልቲኡ ሰራዊት ካብ ዘሰሓሕብ ቦታ ክርሕቕ። መ፣ ኣብ ባድመ ዝነበረ ምምሕዳር መንግስቲ ኢትዮጵያ ክሳብ ዶባት ዝንጸር ኣብ ዘለዎ ክጸንሕ። ረ፣ ኩሉ መልሲ። እታ መልሲ መ፣ ኣብ ባድመ ዝነበረ ምምሕዳር መንግስቲ ኢትዮጵያ ክሳብ ዶባት ዝንጸር ኣብ ዘለዎ ክጸንሕ እያ ትብል ነይራ። እታ ትኽክል ክትከውን ዝነበራ ግን፣ ኣብ ባድመ ዝነበረ ምምሕዳር መንግስቲ ኢትዮጵያ ክሳብ ዶባት ዝንጸር ናብ ቦትኡ ክምለስ ተትኸውን ኩሉ መልሲ ምኾነት ነይራ። ጽቡቕ። ኣብዚ ንእግረ መንገድና ናይ ኣሜሪካን ሩዋንዳን በቲ ዘቕርብኦ ዝነበራ ጠለባት፣ ዋላ እኳ ተበግሶን ጽቡቕ እንተነበረ፣ መንግስቲ ኤርትራ ዝብሎ ዝነበረ መርገጺ ግን እንታይ እዩ? ውድብ ሓድነት ኣፍሪካ ነቲ ጉዳይ ባዕሉ ብምሓዝ ናይዘን ምትእትታው ዝገብራ ዘለዋ ሃገራት ክውገድ፣ ኣፍሪቃ ከኣ ጉዳያታ ባዕላ ንኽትፈትሕ ዘጠልብ ወይ ከኣ ዝእምት ኣንፈታት እዩ ዝህብ ነይሩ ማለት እዩ። ሰላም ዝኸበርኩም ተዓዘብቲ፣ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ ውድድር ታሪኻዊ ፍልጠት ቡያ እዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ሓውሲ ከተማ ናቕፋ ኮይና ኢና ንፍንዎ ዘለና። እዚ ንሰለስተ ተኸታተልቲ ዙርያታት ክኸይድ ዝቐነየ ውድድር ታሪኻዊ ፍልጠት ቡያ ኣብ ዞባ ሰሜናዊ ቀይሕ ባሕሪ ናይ መዛዘሚ ኣብ ዝመጽእ ዘሎ ሰሙን ሒዝና ክንመጽእ ኢና። ብሩኽ ቅነ። ኣሰር ክንሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።